መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሕራይ ዝኸበርኩም ሰማዕቲ፣ ኣብ መበል 14 ክፋል ኣብ ዩትዩብ ኮመንት ኣንቢበ ነይረ። ቅድሚ ናብቲ ዛንታ ምእታወይ ከኣ ነተን ኣብኣ ዝመጻኒ ሕቶታት ወይ ለበዋታት ክምልሰን ክፍትን እየ። ናይ ገለ ሰባት እታ ዛንታ እንዳሰልቸወት ወይ እውን ገለ ጸገማት እንዳገበረት ትኸይድ ከም ዘላ ዝገልጽ ርእይቶታት ነይሩ። እዚ ዋላ ሓደ ሽግር ዝበሃል የብሉን። ካብ ሎሚ ድማ እንዳሓየልክዋ ክኸይድ ክፍትን እየ። ስለቲ ተገዲስኩም ትህብዎ ዘለኹም ሓሳባት ግን ልባዊ ምስጋናይ ተቐበሉ። ከምኡ እውን ናብ ፖለቲካ ገጻ ትኸይድ ኣላ ንትብል ሓሳብ ግን ቀንዲ ክምልሳ፣ እዚ ጽሑፍ እዚ ዝኾነ ካብ ፖለቲካዊ ነጻ ምዃኑ ክሕብር ይፈቱ። ከምኡ እውን እዚ ዛንታ ምስ ዝኾነ ይኹን ጸግዕነት የብሉን። ነጻ ኮይኑ ነቲ ኤርትራውያን ዝረኽብዎ ዘለዉ ሽግር ብኸፊል ዘዘንቱ ዛንታ እዩ። እቲ ሓደ እንድሕር ተበዲሉ ኣይተበደለን እንተልካ ጌጋ ኣለኻ፣ ከይተበደለ ተበዲሉ እንተልካ እውን ጌጋ ኣለኻ። እቲ ቀንዲ መልእኽቲ ናይቲ ዛንታ ወይ እቲ ቀንዲ መልእኽቲ ኣብኡ ተገሊጹ ዘሎ ሽግራት ናይታ ጓል ይኹን ናይቲ ሰብኣይ ግን ሓደ ንሰብ ክርድኦ ዘለዎ፣ እቲ ዛንታ እንዳኸዱ ከለዉ ንእግሪ መንገዶም ዘጋጥሞም ዝነበረ ነገራት እንድዩ ዝመጽእ ዘሎ፣ ከም ተሓዋሲ እዩ ዝመጽእ ዘሎ። እዚ ኸኣ ሓደ መረዳእታ ንምሃብ እዩ። እቲ መረዳእታ ኸኣ ልዋም ናታ ከቢድ ሽግር እንዳመሰላ እንከሎ ካብኣ ዝኸፍእ ሰብ እውን ከም ዘሎ ክትፈልጥ ስለ ዘለዋ እያ ኣብቲ ዛንታ መጺኡ ዘሎ ናይ ፌበን። ከምኡ እውን እቲ ሰብኣይ እውን ንኖሆም፣ ኖሆም ከኣኒ ንዓይ ከቢድ ሽግር ኣጋጢሙኒ ኣሎ እንዳበለ እንከሎ ካልእ ዝኸፍአ ሽግር እውን ከም ዘሎ፣ ዝኾነ ሰብ ካብ ነብሰይ ጀሚርካ ከኣ ኩሉ ግዜ ንሽግራትና ነማርሮም ኢና። ውጽእ እንተኢልና ግን ካልእ ሽግራት ከም ዘሎ ርኢና እውን ነብስና ከም ንጸናናዕ ንምግላጽ ዝመጸ ሓሳብ እዩ። ስለዚ ኩላትና ነዚ ዛንታ እዚ ክንሰምዕ ከለና ካብ ዝኾነ ይኹን ነገር ነጻ ኮይንና ንስማዓዮ። እቲ ንብሎ ዘለና ማእዝኑ ቀይሩ ገለ ማእዝኑ ዝቐየረ የለን። ኣብ ዛንታ ከኣኒ ኣብ ዝኾነ ይኹን ዛንታ እንተ ደኣ ርኢናዮ እቲ ዘጋጠሞም ነቶም ሰባት ከም ዘለዎ እዩ ክሰፍር ዘለዎ። ድሓር ከኣ ሓቂ እዩ። እዚኣ ሓቂ ትመሮ ሰብ እንድሕር ኣላ ግን ኣማራጺ የለን፣ ክውሕጣ ጥራይ እዩ ዘለዎ። ስለቲ ሓሳባትኩም ብጣዕሚ እየ ዘመስግን። ናብ መበል 15 ክፋል ዛንታ ክንሓልፍ ኢና። ብሩኽ ምክትታል። ኣብ ዝሓለፈ መበል 14 ክፋል ዛንታ መዓስ ደኣሉ እሞ ክርህወኒ፣ ልዋምን ናሆምን በብመንገዶም ዝሓደርዎ ከም ዝተዓለሉ፣ ናብ መዓስከር ሕንጻጽ ኣብ ዝተበገሱሉ ድማ መኪና ከም ዝተበላሸወቶም፣ ክሳብ ትዕረ ልዋም ዝዘከረታ መዓልቲ ፍቑራት ከም ዝጸንበልዋ፣ መኪና ተዓርያ ምስ ተሰቐልዋ መሊሳ ከም ዝተበላሸወት፣ ናብቲ ቁልቁል መንገዲ ከም ዝነሃረትን ኩሎም ብስንባደ ከም ዘእወዩ ተዓዚብና ኔርና። መበል 15 ክፋልከ እንታይ ሒዙልና ይህሉ? እስከ ሓቢርና ንከታተል። ናህሪ ናይታ መኪና ኣዝዩ ዘሰክፍ እዩ ነይሩ። ኣውቲስታ ብዝተኻእሎ ይቃለስ፣ ደው ከብላ ግን ኣይከኣለን። እቶም ስደተኛታት ድማ ብርቱዕ ኣውያት የውጽኡ ነይሮም። ልዋምን ናሆምን ግን ክሳብታ ናይ መወዳእታ ሰዓት ተሓቋቒፎም ሞቶም ተጸበዩ። ኣጆኻ ጥራይ፣ ዋላ ንምት ምሳኻ ኮይነ ምማተይ ግን ኩርዕቲ እየ። ኣጆኻ። ልዋም ኣብ ቃላታ እዩ ተስፋ ነይርዋ እምበር ነብሳስ ምንፍጥፋጥ ኣይገደፈን። ሓቃ፣ ምንባር ዘይስስዕ ሰብ እኮ የለን። ኣማራጺ ምስ ሰኣንካ ግን ንሞት ከይፈተኻ ትቕበላ፣ ንምንባር ትኽሕዳ። ናሆም እውን ተመሳሳሊ ሓቦ እዩ ነይርዎ። ኣይኮነን ከምዚ ዝመቀረ ህይወት ረኺቡ ንሞት ክቕበል፣ ኣብቲ ተራ ዝነብረሉ ዝነበረ ምንባር እውን ምንባር ኣይከሓደን። እንታይ ደኣ ፈቲኻ ጸሊእኻ ክትመውት ኢኻ ተተባሂልካ በፍንጫ ምቕባል እያ ኮይናቶ። ንሳ እውን ብወገና እታ ብዘይካ ሞት ካልእ ዝፈልየኒ የለን ኢላ ዝተኣመነትላ ሕስምቲ መፈላለዪት ሞት ሰዓታ ከም ዝኣኸለት ግዲ ተሰቂርዋ ሪኣ ምጽጋብ ከም ዝሰኣነቶ ዓይና ኣብ ገጹ ተኺላ ምእላይ ኣበየት። ኣውቲስታ ሓንቲ ኣንጎሎ ብሜላ ምስ ተጠወያ ካልኣይቲ ኣንጎሎ ግን ከም ዘይተዋጽኦ ይፈልጥ ነይሩ እዩ። ምኽንያቱ ኣዝያ ትዕጸፍ ኣብ ርእሲ ምዃና ሓደገኛ ጸድፊ እውን ተገቲሩ እዩ ነይሩ። ናህሪ መኪና እውን ካብ ቁጽጽር ወጻኢ ኮይንዎ። ስለዚ ኣብ ክንዲ ናብቲ ጸድፊ ኣጽዲፉ ኣዕጽምቲ ዘዕሪ፣ ናብቲ ቅድሚኡ ዝነበረ ጎቦ ኣጋጩ ገለ ውሕዳት ከድሕን ድንቂ ሓሳብ መጾ። ከይደንጎየ ውሳነኡ ኣብ ግብሪ ኣውዓሎ። እስቴርሶ ብሓይልን ብንጥፈትን ዓጺፉ ናብቲ ብጸጋሙ ዝነበረ ጎቦ ኣጋጨዋ። መኪና ተጓነጸት። እቲ ዝነበረ ኣውያት እውን ሃጢሙ። ዝኾነ ድምጺ ኣይነበረን። ብዙሕ ረዳኢ ቀልጢፎም እዮም ረኺቦም። ከድሕንዎ እውን ላዕልን ታሕትን በሉ። ኣውቲስታ ዝርከቦም ኣብ ቅድሚት ዝነበሩ ውሑዳት ሰባት እዮም ተሃስዮም። ቆልዓ ሰበይቲ እውን ቆቁሩብ ተጓኒጾም ነይሮም። ብኸቢድ ዝተሃሰዩ ውሑዳት እዮም። ዝመተ ሰብ ግን ኣይነበረን። ሎምን ናሆምን መኪና ደው ከም ዝበለትን ከም ዝደሓኑን ምስ ፈለጡ ደጋጊሞም ተሓቋቒፎም ተሰዓዓሙ። ልዋም ናሆም ካብ ርእሱ ውሕድ ደም ክፈስስ ምስ ተዓዘበት ተጓይያ ብመንዲላ ጌራ ርእሱ ትደርዘሉ። ከምዛ ሞት ዝብላ እዩ ዝመስላ ነይሩ። ትደርዘሉ። መመሊሳ ንቕድሚኡ ሓሊፋ ትሪኦ። ናሆም ምስ ረኣያ ብታሕጓስ ፍሽኽ በለ። ርእሱ ጽርውርው ከም ዝበሎ ዓይኑ ዓሚቱ ንድሕሪኡ ወደቐ። ልዋም ትገብሮ ጠፍኣ። ጎያ ትኸይድ፣ ጎያ ትምለስ። ናሆመይ እናበለት ደጋጊማ ትድምጽ። እቶም ሰባት ምስ ረኣይዋ ናብኣ ገጾም ቀረቡ። ናሆም ሃለዋቱ ኣጥፊኡ ስቕ በለ። ልዋም ሪኣቶ ተስፋ ምስ ሰኣነትሉ ዓው ኢላ ኣእወየት። እቶም ሰባት ኩሎም ንልዋም ሓዝዋ። ናሆም ልዋም ትጭነቕ ከም ዘላ ኣስተውዒሉ ቀልጢፉ ተሲኡ ፍሽኽ በላ። ምስ ረኣየቶ ብጉያ ብብርካ ተንበርኪኻ፣ "ኣኽ፣ ተጻዊትካለይ፣ ተጻዊትካለይ።" ብዓባይ ዓባይታ ንብዓታ ደረዘት። ኣብ ጥቕኡ ኮፍ ኢላ ዝጸንሕዎ ረሲዖም ናብ ካልእ ዕላሎም ኣተዉ። ነቲ ሓደጋ ዝሰምዑ ፖሊስ ናይቲ ከባቢ ብቕልጡፍ መጺኦም ስርሖም ገበሩ። እቶም ስደተኛታት ብኻልእ መኪና ተጻዒኖም ናብ መዓስከር ሕንጻጽ ኣተዉ። ኣብቲ መዓስከር ምስ ኣተዉ ንእሽተይ ብዛዕባ እቲ ቦታ መግለጺ ምስ ተዋህቦም ኮቦርታ፣ መንጸፍ ጀሪካን፣ ድስቲ ኩስኩስቲ፣ ፋፋ ስርናይ፣ ኮታስ ኩሉ ዘድልዮም ተዋሂቦም ብመራሕቲ ብሎካት ተመሪሖም ናብ ዝተመደበሎም ገዛ ኸዱ። ልዋምን ናሆምን ኣብ ሓንቲ ክልተ ወዳት ዝነበርዋ ገዛ እዮም ኣትዮም። እቲ ሓደ ንእሽተይ መንእሰይ እዩ። እቲ ሓደ ግን ኣብ 30ታት ዝርከብ መንእሰይ ምዃኑ ዝበርሐ ርእሱ እዩ ዝሕብረሉ። ብዙሕ ኣይዛረበን። ብዘይካ ፈለማ እንኳዕ ደሓን መጻኹም ምስ በሎም ዝኾነ ቃል ኣየውፀን። ልዋም ሞባይል ካብኦም ለሚና መሰንጀር ጌራ ደዊላ ንሓዋ ረኸበቶ። ሓዋ ብታሕጓስ ዝሕዞን ዝጭብጦን ይጠፊእዎ። ልዋም ሓፍተይ፣ እንኳዕ ብሰላም ኣተኺ። ገንዘብ ቀልጢፈ ሕጂ ክሰደልኪ እየ። በጃኺ፣ በጃኺ ነፍስኺ ተኸናኸኒ። በጃኺ ልዋም ሓፍተይ ከይትሓሚ። ሸቐልቀል እናበለ እዩ ዝዛረባ ነይሩ። ምስ ሰባት ተደዋዊሉ ሓንቲ ቴሌፎን ምስ ሃባ ደዊላ ቦታ ምስ ሓበረቶ ቀልጢፉ ዝተላእኸ ሰብ ገንዘብ ሒዝላ መጸ። ናሆም በቲ ፍጻመ ይግረም እዩ ነይሩ። ኣብ ዓለም ማዕረ ክንደይ ሕውነት ኣገዳሲ ምዃኑ ርእዩ ነዚ ጸጋ ምስኣኑ ኣስተማሰለ። ኣብ ገጹ ከቢድ ጸላም ነይርዎ። ልዋም ስምዒቱ ስለ ዘንበበቶ የስተማስል ከም ዘሎ ቀልጢፉ ተረድኣ። ናሆመይ፣ ኣጆኻ፣ ሕጂ ቀሲንና ኢና። ሎሚ መስዩ ነዕርፍ እሞ ጽባሕ ኣንጊህና ከተማ ኸይድና ክዳውንትና ንገዝእ። ሓቂ ዶ? ከተረሳስዖ ፈተነት። ነቲ ዝተዋህቦም መንጸፍ ኣንጺፎም በታ ሓንቲ ኮቦርታ ማሚቖም ተሓቋቒፎም ደቀሱ። ንጽባሒት ንግሆ ተሲኦም በቲ ዝተቐበሎም ተመሪሖም ናብቲ ከተማ ኸይዶም ንኽልቲኦም ክዳውንቲ ገዝኡ። ናሆም ርእሱ ተቐምቀመ። ልዋም እውን ተመሸጠት። ሞባይል ምስ ሲም ካርዳ ገዚኦም ተበገሱ። ናሆም ናብ ሓዋ ክትድውል ምስ ረኣያ፣ "ግደፊ፣ ኣብቲ ኮይና ንድውል" ኢሉ ኮለፋ። ካብቲ ብዙሕ ሰብ ክኣልያ እዩ ዝደሊ ነይሩ። ሓዋ ሞባይል ምስ ገዛእኺ ደውልለይ እሞ ምስ ባባ ክራኸበኪ እየ ስለ ዝበላ፣ ልዋም ንወላዲኣ ምስ ረኸበቶ ትኾኖ ስለ ዝተረድኦ እዩ ኮሊፍዋ። ካብቲ ከተማ ወፂኦም ኣብ ሓንቲ ዓባይ ገረብ ኣጽሊሎም ኮፍ ምስ በሉ ናብ ሓዋ ሚስኮል ገበረት። ኣይደንጎየን ደዊሉ ረኸበዮ በል ኢሉ ናብ ወላዲኣ ኣሕለፋ። ልዋም ናይ ወላዲኣ ድምፂ ምስ ሰምዐት ነቲ ከባቢ ብኣውያት ነቕነቐቶ። "ባባየ፣ በዲለካ እየ ባባየ፣ ኣይትሓዘለይ፣ ኣይትሓዘለይ ባባየ፣ ተቐይምካለይ ዲኻ? ፈተይ ገበርክዎን ባቢ፣ ባቢ።" ብብኽያት ትንቕነቕ እያ ነይራ። "ልዋም ጓለይ፣ ተመስገን፣ ተመስገን ፈጣሪ።" ኣቶ ኣስመሮም ሓሚሞም እዮም ኣብ ዓራት ቀኒዮም። ዳይ ጓሎም ምስ ሰምዑ ካብ ዝነበርዎ ተሲኦም ናብ መሬት ተንበርኪኾም ምስጋናኦም ንፈጣሪ ኣብጽሑ። ይቕረ በለለይ ባባየ፣ ፈትየ ኣይኮንኩን። ኣቕሪረካ ባባየ፣ ፈትየ ኣይኮንኩን። ደጋጊማ ስሙ እንዳጸውዐት ከምዛ ዝሪኣ ዘሎ ናብ መሬት ብብርካ ወሪዳ እያ ትልምኖ ነይራ። ናሆም ኣብ ዝነበሮ ኮይኑ ማዕሪኣ ይነብዕ። ዝኾነ ዘረባ ግን ኣይተዛረባን። ኩሉ ተሃና ተውጺሉ እዩ ስቕ ኢሉ ነይሩ። ኖ ሉሃም ጋለይ፣ ክልተ ግዜ ተዛርብኒ ተመስገን ኢለ። ይቕረ ኾንኪ እዛ ጓለይ። ባባየ ተቐይምካለይ ዲኻ? ፍጽም፣ ፍጽም ሉሃም ጓለይ። ከመይ ገይረ ቀየመልኪ? ድምፂ ኣስምዓኒ ኢለ እኮ ጸልየ። ሕጂ ግን ተመስገን ኢለ፣ ተመስገን ኢለ። ወይ ኣነ ደቀይ፣ ሉሃም ጓለይ፣ በይንኻ ምዃን ጀሚረዮ ክለምዶ እየ። ደቀይ፣ ኣይትተዓንቀፉ እስከ በሉ። ኤርትራዊ ወላዲ ብውሉዱ ክመውቕ ኣይተዓደለን። ነብሶም ፈጥፈጥ እናበለ እዮም ዝዛረቡ ነይሮም። ልዋም ኣምሪራ እያ ትበኪ። ቴሌፎን ምስ ተቋረጸት ናብ ሕቑፊ ናሆም ኣትያ ንብዓታ ወደአት። ልዋም፣ ዓገብ፣ ትሕቴኺ ዘለና ጠምቲ። ንዓይ እባ ርኣይኒ፣ መን ኣለኒ እስከ? ንስኺ ግዳ ብሕይወትኪ ማሚቕኪ ወላዲኺ ረኺብኪ። ልዋመይ፣ ከመይ ንጓዓዝ ጥራይ ንሕሰብ፣ ኣብ ሕሉፍ ኣይንንበር። ነዘን ቃላት ናይ ናሆም ምስ ሰምዐት ብኽያታ ኣቋሪጻ ንብዓታ ደረዘት። ኣጆኻ፣ ደሓን፣ መን ኣለኒ እባ ኣይትበል፣ ምሽ ኣነ ኣለኹልካ። ስሒባ ተሲኣቶ፣ ከምዛ ክትበኪ ዘይጸንዐት ገጻ ኣብሪሃ ናሆም ከይጉድኣ ሓቒፋቶ ንገዝኦም ከዱ። ገዛ ምስ ኣተዉ ልዋም ኣቐዲማ ናብቲ ሽቓቕ ኣትያ ቀይራ ምስ መጸት ናሆም እውን ዝነበሮ ኣድናቖት ገሊጹ፣ ንሱ እውን ቀይሩ ነተን ዝቐየረን መጋድልቱ ክዳውንቲ ሒዝወን ኣብቲ ንእዲ ደርበየን። ልዋም ምስ ናታ ሓዊሳ ክተቐምጦ ክትብል ካብ ጁባ ናሆም ሓንቲ ቦርቶፊሎ ወደቐት። ኣብ ውሽጢ እታ ቦርቶፊሎ ዝነበረ ስእልታት እውን ናብ መሬት ፋሕ በለ። ናብቲ መሬት ጠሚታ ኣብ ሓንቲ ስእሊ ኣትኪላ እያ ትዕዘብ ነይራ። ናሆም ምስ ረኣያ ብስንባደ ፈዚዙ ደኒኑ ኣስቀጠ። ነታ ስእሊ ኣልዒላ፣ እዋእ፣ ኤማ፣ ኤማ፣ እዋእ። ኣእዳዋ ነታ ስእሊ ሒዘን ፈጥፈጥ ይብላ። ርእሳ ክዘራ ጀመረ። ናሆም ተሲኡ ቀስ ኢሉ ብድሕሪኣ ከይዱ ደገፋ። ዝኸበርኩም ሰማዕቲ፣ መበል 15 ክፋል ኣብዚ ትዛዘም ኣላ። መበል 16 ክፋል ምሸት ክትቀርበልና እያ። ከምዚ ትገብርዎ ዘለኹም ዝኾነ ሃነጽቲ ሓሳባት ምስ ዝህልወኩም ኣብ ታሕቲ ብኮመንት ክትገልጹለይ ይላቦ። ስለቲ ትህቡኒ ዘለኹም ነቐፌታን ሞራልን ብልቢ እየ ዘመስግን። ብሩኽ ቅነ።